ኣፕሊኬሽን ሒዙ ይጸንሐኒ። ኣብ ዝደለኻዮ ሰዓት ሰባት ክንምድበልኪ እዩ። ሕጂ ኢለ። ሕጂ ምዃኑ ሰሊጡ። ሰሊጥዎ። እንዴት ትብል? ምናው እቲ ጸገም ናይቲ ስርዓት እዩ። ከምኡ። እቲ ንጓል ኣንስተይቲ ዝህባ መሰል ኢና ሕሉፍ እዩ። እዚ ድማ ነቲ ዝምድናታት ኢና ኮምፕሮማይዝ ከይገብር፣ ከይጻወር የጋድዶ። ተረዳእኩኻ። ያ፣ እታ ጓል መሰል ኣለኒ፣ ኣብ ጎነይ እዩ ኢላ ስለ ትኣምን፣ ጓል ብጫኻ ኣብ ደገ ውፅኣ ኪደለይ ክትብል ይቐላ። ኣብ ህይወተይ ሙሉእ ዝምነዮ ዝነበርኩ ነገር፣ ያ፣ ካባኺ ረኺበዮ። Virginity. I'm very lucky, እ? ኣነ ኸማን ኣባኻ ፍሉይ ነገር ስለ ዝተሰማዓኒ እየ ድንግልናይ ወፍየልካ እምበር። እንድዒ፣ ቅድሚ ሕጂ ብዙሓት ሰባት ሓቲቶምኒ እንድዮም ግን። Thank you, thank you. ርኢኺ ኸኒ፣ ገለገለ ሰባት ብዛዕባ እዚ ድንግልና እቲ ዘድሊ ክብሪ ከይህቡ ከለዉ እንታይ ይብሉ መስለኪ? ያ፣ ሓንቲ ጓል ሰብ ምስ ድንግልና ጸኒሓ ጸኒሓ እንታይ እሞ ይብሉ? But this is shame. ንኣብነት ንስኺ ምስ ድንግልና ከምዚ ዝጸንሐኒ ኣብ ልዕሌኺ ኣሕዲረዮ ዘለኹ ምትእምማን ምሕደር ክትብሊ? ያ፣ ክልቲኡ ፈጺሙ ኣይምተራኸበን። ኣይትኣምንን ዮሴፍ፣ በዚ ሓንሳብ ሻወር ክገብር ተፈለኹካስ ከመይ ዓቕሊ ጸይሙኒ። ናፍቖት ሰሚዕኪ? ናይ ብሓቂ ጥበብ እንድየ ክትቅልቅል ኣብዚሐልካ። ኦኬ፣ ናይ ብሓቂ ጽቡቕ ኣጋጣሚ። እዛ ጨና ናይ ኣወዳት እያ። ናይ ኣወዳት ጨና እየ ዝፈቱ። ሰበይትኻ ትቕንኣ ዶ? ከምኡ። ሞት ናይ ሃና ዝበልኩኻ። ባዕልኻ ትፈልጢ። ዋእ። ኣንታ ኸባሪ፣ እንታይ በዲለካ እየ? ተገልቢጥኪ ኮርኮርኮርኮ ትብለሲ፣ እንታይ ስለ ዝረኣኽኒ? ኣነ ዶ ኮርነት መሲለልካ እየ? ጽለሎት እምበር እዩ። ኣንታ ኸባሪ። ሕጂ እሞ ኣይትማሸኸኒ። ሓላይተይ ነይርኪ እንተ ትኾኒ፣ ገዛ ምስ ከድና ቀስ ኢልኪ መረዳእኽኒ። ዘኽፋእኽዎ ነገር ተነይሩ። ዘኽፋእኻዮ እኮ ኣይነበረን። ከይትኸፍእ ኢለ እንድዒ። ኣሃ። ከይትኸፍእ ኢልኪ እምበኣር ዘጽመምክኒ። ስምዕኒ፣ እቲ ዕድመ ንዓኺ ነይሩ። መሓዛኺ ስለ ዝኾነት ከኣ ዓዲማ። ኣነ ኸኣ ንዓኺ ክኽብር ከይደ። ንስኺ ግን፣ ንስኺ ናተይ ሞኒተር ክትኾኒ ብመሬት ኸድኪ። ግርም ሞኒተር። ከመይ ቀኒኺ? ደሓን ዶ ቀኒኺ? ደሓን ዶ ቀኒኺ? እንታይ ደኣ ስኻ ከመክ ደኣ ነይሩ እንዲት መኣዘ? ኣይ፣ ኣይ ናይ ኮይነ ካብ ጥልሒ ዝመጽእ ኢለ እምበር፣ ከመይ ኢልኩም ቀኒኹም? እግዚኣብሔር ይመስገን ደሓን ኢና። ኣንቲ መኣዘ? ደሓን ዶ ቀኒኹም? ከመይ ቀኒ? ደሓን እየ። ጽቡቕ ቀኒ። ሎምስ ከስሕቐና እዩ ጀሚሩ። ትማሊ እንታይ ገበርኪ ክብራ? ናይ መርዓና ስእሊ የርእዮ። ንመን ኢኻ ትምርዖ ብሎ። ንባዣይ። ከምዚ ኢለን ከስሕቐና ድማ ጀሚሩ። ኣቢለና ቀኒ። ንስካ ከመይ ቀኒኺ? ኣንዳ እንታይ ኮን ኢልክኒ? ኣነስ ደሓን እየ። እዛ ርግምቲ ቆልዓ ደኣ ድቃስ ከሊኣትና እምበር። ደሃይ ኣይገበረትን? ኦ። ትማሊ ምሸት ደሃይ ገይራ ከይትኸውን ከለኻ ደስ እኮ ሓቲተ ነይረ እየ። እንታይ ደሃይ ክረክብ ደኣ? ደሃይ ክትገብርላ ዶ ከይዳ እያ? ደሃይ ክትገብርላ ኣይከደትን እዚኣስ እዛ ዘርኢ መርገም። ረኻብ ኣልና እንዳኣሉ። ረኻብ ኣልና እንዳኣሉ ፈጣሪ። ኣንቲ ጓለይ። ኣቤት። ኣነ እኮ ብልሓት እዩ ጠፊኡኒ ዘሎ። እንታይ መኣዘይ? እዚ ክብሮምሲ፣ እዚ ኩሉ ጸገም ረኺብና ላዕሊ ታሕቲ ክንብል እናረኣየና። ደቂሱ እዩ ዘሎ ቀስ በሊ። ዶ ደቂሱ እምበኣር እዩ ዘሎ። ደቂሱ ኣሎ። በለ ስምዒ እሞ። ዝረኣናዮ ተዛረባ እናበለ፣ ዝረኣናዮ ክሳብ ንዛረብ ዝጽበ ዘሎ። እንታይ ዘይገበረ? እንታይ ዘይገበረ? ኣቲ ናትኪ እባ ከኣ ግድድ። ኣንቲ መዓስ እያ ንድድ ንድድ እንዶ ትበሊ? እንታይ ዘይንዳ ኣለኒ እቲ? እንታይ ዘይንዳ ኣለኒ? እንታይ ዘይገበረ ትብልሲ? እንተኾይኑ ብዛዕባ እዛ ቆልዓ ዘይተሓበረና? ኣበይ ተደለና ይሓይሽ? እንታይ እንተግበርና ይሓይሽ ኢሉ ላዕሊ ታሕቲ ዘይብል ምሳናስ እንታይ ረኺብዎ እዩ? እንታይ እሞ ፈሊጠ ኢልክኒ ኸ? እዋእ፣ ካባና ዝዓቢ ዶ መን ኣለዎ እዩ? ኣነ ሓማቱ ንስኺ መርዓቱ። ወይለከ፣ ብልሓቱ ጠፊኡኒ ኣሎ እዝስ። ወላዲትኩ እኮ እየ። ንገርኒ፣ እንታይ እዩ እዚ? እስኪ ንገርኒ፣ እንታይ እዩ ኮይኑ ዘሎ? ኣቲ መኣዛይ፣ ብዙሕ ዝጋነን ኣይኮነን። ኣየናይ እቲ ዘይጋነን? ማለተይሲ። እዋእ፣ ሰናይ፣ ማለተይ፣ ማለተይ እንዴ ተብዝሒ? ኣቲ መኣዛይ፣ ቀስ እንደማ በሊ። ዋእ፣ እንድዒ ነገር ጥራይ ይቀያየር ኣሎ። ተተዛረብኩ ሓጺር ሓጺር መልስታት ይምልስ። ንሱ ኸኣ ኮርነፍነፍ እብል። ዶ እንደ ግዳ ኣልየኩም ደኣ ብልሓት እምበር፣ ጠፊኡኩም ዶ መገዲ ቢሓት ድዩ ዝተባህለ? ገለ ብልሓት ኣልይዎ እምበሪ፣ ንኣና ደኣ ምሕጋዝ ጠፊእዎ መሲልኪ እዩ። ኣቲ መኣዛይ፣ ከምኡ እንዶ ኣይትበሊ። ክነግረኒ ዘይከኣለ ጸገም ኣጋጢምዎ ከይከውን። ምስኡ ኸኣ ተሰኪፉ ኸኣ ክኸውን። ሰይ እዛ ጓለይ፣ ከምኡ ጌርኪ ደኣ ምዃን የሎ። ሓቁ እንድዩ። ተሰኪፉ ይኸውን ዲኺ ዝበልኪ? እወ፣ ኣቲ መኣዛይ፣ ብግምት እኮ እየ ዝዛረበኪ ዘለኹ። ኣብ መንጎኡ እንድሕር ኣትየሲ፣ እቲ ነገር ከይጋፋሕ ይኸውን። የጸብቐላ ኣለኹ ኢልኪ ዲኺ? ጠፊኣ ከም ዘላ ፈልጥ እንድዩ። እወ፣ እፈልጥ። እንታይ ደኣ እሞ? ኣነ ዝብሎ ዘለኹ እኮ። ንስኺ ትብልዮ ዘለኺ እኮ ኩሉ ተረዲኡኒ እዩ። ደሃይ ናይ ዘይገብር፣ ኩነታታት ዘይፈልጥ ኢኺ ትብሊ ዘለኺ። በቃ፣ ከምኡ እየ ዝብል ዘለኹ። ተሰኪፉ፣ ተሰኻኺፉ። ምሳና ዕርቃና መኣስ ኢና ንስከፍ? መጻኺ ዲናይ? ዲናይ ተሲኡ። በሊ ስዕም ኣብሊ ክኸይድ። ግራት ምስ ተጎስየ፣ ጓል ምስ ተሓጽየት ተምጽኦ ለውጢ ምስላ ትሰምዖ ኢኻ። ለውጢ ድማ ኤልሳ ከይተሓጽየት በጺሓቶ እያ። ከምታ ግራት ደኣ ተጎስያ ከይትኸውን። እንተኾነት ከኣ። ሰላም ክትበሃል እኳ ይግባኣክን እዩ። በብመሓዙት ኮይኑ ኣሎ እምበር። ሶሪ፣ ኣይትሓዝለይ። እንታይ ኣይትሓዝለይ፣ እዛ ዘረባ ከንቱ። ደሓን ዲኺ? ኣቲ ደሓን እየ። ከመይ ከ? ውይ፣ ሓሊፉኒ። ከመይ ዝበለ ድራር ከኣ ክዳለኹና ነርካ? ሓሊፉኒ። ከመይ ዝበለ ምንባሩ ደኣ ከመይ ጌርኪ ፈሊጥኪ? ኩሎም ነጊሩኒ። ኩሎም። እወ። ኣበይ ደኣ ተራኺብኩም? ኣብ ባር ቪክቶርያ ረኺበዮ። ንወዱ ኬክ ክገዝእ። እሞ ከመይ የዕሊልኪ ዶ? ኣየዕለለንን፣ እንታይ ወይኺ ነይሩ? ናይ ሰብ ማኪና ሒዙ ስለ ዝነበረስ ክዕልለኒ ኣይከኣለን። ካልእ መዓልቲ ኢሉኒ። ሓደ መዓልቲ ከኣ ሰናይት ክዕድመኒ እየ ትብል ኣላ ኢሉኒ። ሃው፣ ጽቡቕ። ኣቲ መሓዛይ፣ ዝብላዕ እኳ እንዳስካብኪ ክንደይ ናይ ከይረኽበልኪ ክትሰክን ኣይስእነልክን እየ። ግን ብቅር ሓቂ የብልንን እዩ። ዝሑል ነገር ገለ ተለኪ እምበር፣ እዚ ውዑይሲ ናይ ባዕሉ ዝሑል ስሚኒ እዩ። ከመይ ረኺብክዮ? ንኽብሮም። ዋ፣ እንታይ ዓይነት ሕቶ ደኣ እዩ ዝኸ? ሕቶ እሞ ዘይቅይረልኪ፣ ንምንታይ ዕድመ ኣኽቢርክለይ መጻኺ? እቶም ደቂ ሓትነይ ትዝክርዮም እንዲኺ በዓል ዳዊት? እዝክሮም ጥራይ? ኣይትኣምንን፣ ብቐዳማይ ክሓተኪ እንዳበልኩ። እቲ ዳዊት እንድዩ ሓሚሙ ሆስፒታል ኣትዩ። ኢሂ፣ ከመይ ገይርዎ? ኣቲ ሓሚሙ እሞ ሮዲ ኦፕሬሽን ክገብር ኢሉ። ሕጂ ቅድሚ እቲ ናባኺ ምምጸኢሲ ናብኡ ክበጽሖ ኢለ ከይደ። እወ። ካብቲ ኣብኡ ዝነበረ ሰብ ከኣ ደም ዝህብ ተሳኢኑስ ኣነ ምጽእ ምስ በልኩ ንዓይ ኣነ ተመዚነ ዝሓሽኩ ኮይነ ደም ሂበ። ብድሕሪኡ እቲ ሓኪም ዕርፍ ስለ ዝበለንስ ፈሪሐ እየ ደቂሰ። ዋይ! ደም ምሃብ ደኣ ኣይኮነን ኮይኑ ብብኬሪ ጸባ ዝትካእ። እሱ እንዶ ጽንሓልና። እንተኾንኪ ግን ነቲ ዩ ኤስ ዘይሰደድክልና? ዋእ! እዚኣ ከመይ ዓይነት ሕቶ እያ ክትብልና ጥራይ? ኣቲ። እውይ ኣነ። ሰቲና፣ ገልቢጥናዮ ኣብዚሕና። እንታይ እሞ ክልቴና ጥራሕ ኮይና? ሰናይት ከምዛ ትፈልጥያ ጓል ሰራያ ቆላሕላሕ ጥራሕ እያ ትብል። ክብሮም ከ? ዋይ፣ እዚ ይበል እንታይ ዓይነት ሕቶ እዩ ዝበሃል? ንሱ ደኣ ይሰቲ፣ ይሰቲ፣ ይሰቲ ወዲ ሓራ ናቆፋ ዘይብል። ኣንቲ ሰበይቲ፣ ክንደይ ይፍትወካ እዩ። ኣነስ ከምኡ ዶ ይመስለኒ ነይሩ? ውይ፣ ተምሃሮ ከለና ብዛዕባ ናይ መጻኢ ሰብኡትና ንዛረቦ ዝነበርና እንዲኺ ደኣ ዘኪርክኒ። ኣቲ ሰናይት እሞ ሽዑ እንታይ እያ ዝበለትና? እወ፣ ንሳስ እንታይ ጓል ኣነ ኢለክን? እወ። ኣነ ዝምርዓዎ ወዲ ሃፍታም፣ ምልኩዕ፣ ምሁር፣ ኣተኺ ወጻኺ ዘይብል ኢለያ። ንስኻ ትቕብላ ብላ፣ ከምዚ ዓይነት ሰብኣይ ደኣ ከብዲ ፋብሪካ ክስራሕ ኣለዎ እምበር። ንስኻትኩም ከምስስ ከመይ ተመንየ ነይረ መሲልኪ? ውይ፣ ብፍላይ ናይ ሰብ ምዕላል ምቁርን ዘይምኖን እዩ ሓሊፉኒ። ተዃቲኽካ እምበር ኣይተዛረበትን። ጸጸኒሓ ንሰብኣያ ትገንሖ፣ በቃ። ንስኺ ትነብሪ ነይርኪ። ኣይ፣ መሃስ እንታይ ትሰቲ ኾንኪ? ሓንቲ ብኬር መሬት ንሳ ከማን መሕቀቒ መግቢ። ንሳ ከማን ባባ ብኽንደይ ሓይሊ እዩ ልሚዱኒ። ደሓር ከኣ መስተ ይፈቱን እዩ፣ ኣይሰማምዓንን። ወይለካ እዩ። መስተ ደኣ ክትሰማምዖ ኣለካ፣ ክሰማምዓካ እምበር ስቕ ኢልካ ድዩ? ቢራ ሕጂ ኣብቲ መጀመርታ ከኣ ዕረ እዩ። ደሓር ግን ኣብ ውሽጥኻ ምስ ኣተወ ሰማምዓካ ምሽ? ሰሓበኒ፣ ሰሓበኒ ዝብል። ኣታ፣ ንስኺ ዘይትዛረቢ የብልክን። ኣነ ከምዚ ትፈልጥዮ መቸም ባባ መጽሓፍ እንድዩ ዝፈቱ ነይሩ። ሓደ መዓልትስ ምቁር መርዚ ትብል መጽሓፍ ሒዙልና መጺኡስ የንብበልና ነይሩ። ሕጂ ኣብታ መጽሓፍ ክልተ ሰባት እዮም ነይሮም። መስተ ሓይሽ፣ ሽጋራ እባ ሓይሽ ኢሎም እዮም ዝካትዑ። እቲ ሳልሳይ ከኣ ክልቲኡ ብጀካ ባርነት ትርጉም የብሉን እዩ ዝብል። ብፍላይ እቲ ሰታይ ሽጋራ ነቲ ሰታይ መስተ ክነቕፎ ከሎ ዘሎ ኣርባዕተ ሓሙሽተ መስመር ንዐኣን ክዝክረን ከለኹ፣ ውይ፣ እዞም ሰትዮም ሃለዋቶም ኣጥፊኦም መንደቕ መንደቕ እንዳተደገፉ ክኸዱ ከለዉ ክርኢ ከለኹ ከኣ፣ ውይ፣ ቤኪ፣ ፕሊስ፣ መስተ ኣይትፍተዊ። ዋ፣ ብዙሕ እባ ኣይተጋንነኒ፣ ወሪዱኒ። ደሓን ዶ? ሎሚ ኢና ንሪኣ ዘለና ክገርመኪ። እዎ፣ ቤተይ ሰራስ ክሪኣ ነይርዎ። ትቖረጻ። ኣበይ ተስፋ ክቐርጻ ኢልክየን? ጉሩብና ኣይሕለላ ኢና ንብላ። ተስፋ ዘይትቆርጽ። ከም ገለ ጌርኩሞ። እዚ ክብሮምሲ ከመይ ዘለ ርእሲ እዩ ዘለዎ ኢልኪ ሕተትያ። እቲ ዘይውዳእና ስዋ ክሰርሕ እያ። ሰማንያ ነጊራትኒ እዚ ከም ትሰርሕ። ኤርፖርት እንደ ጸኒሐ ሕጂ ሕልፍ እናበልኩ ሻሂ ደይስትዮ ኢለ። ስራሕ ኣለካ ድዩ? ኖ። ኖ። ኦኬ። እቲኣ ካምቻ ክሳብ ሎሚ ኣይተሓጽበትን። ኣየነይቲ ካምቻ? እቲኣ ጨና ዝነሰስክላ እምበር። ብዘይ ቀልዓለም እንጆይ ዶ ጌርካያ እታ ምሸት? ናይ ብሓቂ እምበር። ክበካ እኮ ሓሲበ ነይረ፣ ግን ጎደሎ እያ እንታይ ክትገብረሉ ምልእቲ ዘየምጻሉ ኢለ። ሕጂ ግን ኣይትሓስመካን እያ። ብገዛና እሞ ሕለፍ፣ ቅድሚኡ ግን ደውለለይ። ከይስበር እባ። ፍቕሪ ንኬር እንተ ዘይፈሪሕካዮም ኣይስበሩን። መስፍን ድዩ? ኮመን ሰንስ እምበር ርዱእ ነገር እዩ። ንሳባ ከተራኸብኩም ዶ? ክድውለልካ ኢልካ ነይራ፣ ኣይደወለትለይን ግን። ኣይ፣ ብቐዳማይ ገዛ ኸድናስ ብገለ ኣልዒልናካ። ሕጂ ኣነ ዝተረኣየኒ እንድየ ዛረብ ማለተይስ ዝኽውል ክውል የለን። ሰብኣይ ሰናይት መሓዛናስ ክንደይ ይፍተወካ ብላ። ሽዑ ተማሃሮ ከለና ናይ ቀደም ዝነበረና ሕልሚ ዘኪርና ብለካ። ተምሃሮ ከለና ብዛዕባ ናይ መጻኢ ሰብኡትና ንዛረቦ ዝነበርና እንዲኺ ደኣ ዘኪርክኒ። ኣቲ ሰናይት እሞ ሽዑ እንታይ እያ ዝበለትና? እወ፣ ንሳስ እንታይ ጓል ኣነ ኢለክን? እወ፣ ኣነ ዝምርዓዎ ወዲ ሃፍታም፣ ምልኩዕ፣ ምሁር፣ ኣቲኺ ወጻኺ ዘይብል ኢለያ። ንስኻ ትቕብላ ብላ፣ ከምዚ ዓይነት ሰብኣይ ደኣ ከብዲ ፋብሪካ ክስራሕ ኣለዎ እምበር። ኣበይ እሞ ርከብ ኢላትኒ። መን? ሰናይ። ሓደ ሓደ ግዜ ትረከብ ዘረባ ኣለዋ። ኣይወዳእኩልካን። ምሁር ሃፍታም ኣተኺ ወጻኺ ዘይብል፣ ወላ ተዘይተረኽበስ ገለ ካብ ጠለባትካ ተጉድል ኢለ ብልበይ። ንኣብነት? ማለተይሲ ሃፍታም ተጎደለ ጸገም የብሉን፣ ተሓጋጊዝካ ስለ እትህፍትም። ከምቲ ተመነኻዮ እሞ መዓስ ርከብ ኮይኑ? ሓቀይ? ብሓቂ። ኣበይ እባ ረኺባትካ? ሳባ ማለትኪ ድዩ? ብወዝቢ ኢና ኣብ ባር ቪክቶርያ ተራኺብና። ንሳባ ዶ በልኩኻ? ንሰናይት ኣበይ ተራኺብኩም? ኣበይ ጸኒሕካያ? ተዕልለኪ እንድያ። ተዕልል ድያ? ንዘቕረበቶ ዶ? ኣብ እዝኒያ ግን ሕሹኸ። የዕልለና እንዶ ግዳ። ኮምፒውተር ተቖጺራ ሃገራዊ ኣገልግሎት ምስ ወደአት ናባና ተመዲባ። ሳዋ ወሪዳ ድያ? ኩልና እምበር። እሞ ካብ ዘመተስ ተጋደልቲ ኢኹም። ኣብ ሃገራዊ ኣገልግሎት ተራኺብና። ፈትየያ። ጽድብቲ እያ። ከምዚ ከማይ ውዕይቲ ተኾይና ግን ኣብ ክራይቴርያ ናይ መርዓስ ኣወዳት ኣይመርጽዋን እዮም። ሓቀይ? ኣብ ኩሉ ሜሳ ኣለኹ። እዚ ዝረኣየካ መሻርኽተይ እዩ። ካብ ዱባይ ዘምጸናዮ ኣቑሑት ኣሎስ ዝሸየጥ ተረኺቡ እሞ ንዕናይ ክብለኒ እዩ። ኣብዚ ከም ዘለኺ ደኣ ከመይ ኢሉ ፈሊጡ? ታውያ ማኪናይ ብኻሊእ ኣንጎሎ ክንገብራ ነይሩና። ኣነ እዛ ገዛ ክፈትዋ መዓት እየ። ኣብዚ ከም ዝኣቱ ኸኣ ጸላእን ፈታውን እዩ ዝፈልጥ። ተኸፊሉ እዩ። ዋእ፣ ተጸሊልካ ዶ? እዚ ዶ በዚሑኪ? ክንበኣስ ኢና። ንዕናይ ጥራሕ። ዋእ፣ ተትኾንካ። እታ ብቐዳማይ ዘይሓደርክልካ ዝኾረኻለይ መዓልቲ ዝጀመርናያ ሓንቲ ዕላል ነይራ። እስኪ ብዛዕባ እታ ናይ ቀደም ኣዕሩኽትኻ ኣዕልለኒ። ወል፣ ኣነ ንነብሰይ ነጻ ኣውጺኤ ንዐን ክሪቲሳይዝ ክገብር ናታተን ጸገም እዩ ክብል ኣይክእልን እየ። ነብያት ሕጂ ናይ ብሓቂ ሽኮር ቆልዓ እያ። በቲ ደረት ዘይብሉ ናጽነት ዘለዋ እያ። ከመይ? ያ፣ ምስ ኣዕሩኽተይ ናይት ክኸይድ እየ ትብለኒ። ትዘናጋዕ? ያ፣ ነጻ ኮይና ክንዘናጋዕ ትብል። ንስኻ ነዚ ትጸልኦ? ያ፣ ዩ ሳቢ፣ 1000 ግዜ ንማዕበል ጓል በይና ነጻ ኮይና ክትከይድ ኢሉ ኣይወሓጠልካን እዩ። እንታይ ብዙሕ ግዜ ዲኻ ትገብር? ሓደ ሓደ ግዜ ጋዘሪን ኣለና ኢለ ንኸዳ። እዚ እኳ ናታን ናትካን ምርድዳእ እዩ ዝውስኖ። እስኻ ምስ ኣዕሩኽትኻ ተምሲ፣ ትሰቲ፣ ለይቲ ትኣቱ። ንሳ ከምኡ ትግበር ማለት ኣይኮነን። ግን ሓደ ሓደ ግዜ ምሳኻ ተረዳዲኣ እሞ ኸኣ ምስ መሓዙታ ትኸድስ እንታይ ጸገም ኣሎ? ኦኬ፣ ደሓን። እታ ካልኣይቲ? እታ ካልኣይቲ እውን ኢና ጥዕይቲ እያ ነይራ። በቲ ሰብ ኣብ መንጎና ኣትዩ ኢና ኣባኢስና። በዚ ጉዳይ እዚ እኳ ኣይገድፈካን እየ። ኣደልዲለ ከካትዓካ እየ። ግዜ ተሂብካኒ ጥራሕ ኢና ከኣ ንፈትሖ። ሓራይ፣ እቲ ግርማይ ትብሎ ዓርክኻ እንታይ እዩ? በዓል ሓዳር ድዩ? ከመይ? ዩ ኖው ግርማይ ክልተ ግዜ ተመርዕዩ፣ ሰለስተ ግዜ ተፋቲሑ። ዋት? ያ፣ ምስታ ቀዳመይቲ ተፋቲሑ፣ ካልእ ተመርዕዩ። ንዓኣ ገዲፉ ምስታ ቀዳመይቲ ተመሊሱ ብስርዓት ተመርዕዩ፣ ብስርዓት ተፋቲሑ። ብስርዓት ተፋቲሑ እንተበልና ይሓይሽ። ኣብ ኣሜሪካ ንሕና ንረኽቦ ጸገም። ኣይ፣ ኣነ እኮ በዚ ጉዳይ እዚ ኣይገድፈካን እየ፣ ከካትዓካ እየ። ኣነ እውን ክትዕ ኣይጸልእን እየ። ኣብ ክትዕ ወይ ክትእምንኒ ኢኺ ወይ ክእምነኪ እየ። ክልተ ናይ ቀረባ ኣብነታት ከምጽኣልካ እየ። ኦኬ። ሓደ ዘመድ ኣብ ኣሜሪካ ዝቕመጥ ኣሎ። ያ። ኣብኡ ሓንቲ ዓርኩ ተላልይዋ ተመርዕይዋ ሓደ ቆልዓ ወሊዶም። ነስመራ መጽእ። ኣስመራ መጺኡ ማማ ኣሞ እያ ትኾኖ ንዕኡ። ኦኬ። እንታይ ብላ ጓል ኣምጽለይ። ፕዋ፣ ሰበይትኻ ኸ? ሰበይተይ ብድሕረይ ካልእ ሰብኣይ ለሚዳ ኢሉ ግደፎ። ዳርጋ ከም ጓል ኣንስተይቲ እንዳተማሻኸነ ይእሚንዋ። ሰበይቲ ዝበለጠት ዘይብላ በታ ዝበላ ናቱ ሰሚዓ ዱድ። ክገርመካ እዩ፣ ንሳ ንኣሕዋታን ኮይነን ከመይ ዝበለት ቆልዓ ጓል 18 ዓመት ኣምፂኦም። እዚ ሓደ ኣብነት እዩ። ካልኣይቲ። ንሱ ወዲ ክንደይ ይገብር? ንሱ 40 ገለ ገብር። ኖርማል። ናይ ዕድመ ኣይዛረበንን ኣነ። ንሱ ደኣ ባዕላ ፈሊጣ እንዳ ተመርዓቶ። እቲ ጸገም ግን ተመርዓያ 2 ዓመት ምስ ገበረ፣ ድሕሪ 2 ዓመት ወሲድዋ፣ ዓመት ምስ ጸንሐት ኣብኡ ከኣ ጠንጢናቶ ናብ ካልእ ዓዲ ከይዳ። ካልእ ፈትያ ክትከውን ትኽእል። ዮሴፍ ከይጸላእካ። ሰባት ከይፈለጥና ከምዚኦም ኢልና መደምደምታ ክንበሎም ኣነ ኣይፈቱን እየ። ኦኬ? ዌል፣ እዚ ሓደ ሲንግል ኣጋጣሚ ክኸውን ይኽእል እዩ። ብዙሕ ኣብነታት መምጻእኩልካ። ኤኒወይ፣ ናትካ መደብ ሕጂ እንታይ እዩ? ፍራንክሊ እንተተዛረብኩኺ ትቕየሚ ዶ? ስለምንታይ? I don't know። ተዛረብ ደሓን፣ ጸገም የብሉን። ኣብ ህይወተይ ንመጀመርታ ዝፈተኽዋ ጓል ኣላ ክብል እኽእል እየ። ከምዚ ርእይ ምስ ኣበልካያ ትፈትዋ ከምኡ ዓይነት እያ። ንሳ ናታ ካልእ ዓለም ዘለዋ ኮይኑ ተሰሚዓትኒ። ከመይ? ብኹሉ ነገራታ፣ በካይድኣ፣ ኣብዚ ዓድና በታኽላ ስለ ዝበሃል ምሽ ኣለኪ ከምኡ ዓይነት። እንታይ መሓትትካ? ያ፣ መገዲ ትበኒ፣ ናብኣ ተቕርበኒ። ክሕዛ ወስ እንተበልኩ ከምዚ ግመ ትበንን፣ ኣይትተሓዝን። ጓል ሕድርትና ዶ? ሰብሲ ሰብ እያ። ግን ከኣ ከምኡ ዓይነት እያ። መን እያ እንተትብልኒ ምነገርኩኺ። መን ድያ? ሳባ። ሳባ። ሳባ ባዕልኺ። ዋ፣ ኣነ በሃልትኻ እንድየ። ኣነ ሳባ እንድየ። ዋ። ኤኒወይ፣ ኣነ ክኸስረካ ኣይደልን እንድየ። ናተይ ክገብረኪ እየ ዝደሊ። ኣነ ደኣ እሞ ሕጽይቲ እንድየ። ሕጽይቲ ከም ዘይኮንኩ ኣረጋጊጸ እየ። ኦኬ፣ ጉድ። እተን መጀመርታ ኮምፒውተር ዝጽሕፋ ዝነበራ ጸላእትኺ ኣስተባሂለለን። ካቲማ ኣይነበረንን። ስቲል ሕጂ እውን የብልክን። እንታይ ሓሲበ መስለኪ? እዛ ቆልዓ ሕጽይቲ ኣይኮነትን። ካቲማ ኣውጺኣ ተሽክዕ ትኸውን ኢለ ሓሲበ። ከም ዘይተሽክዒ ኣረጋጊጸ። ሕጽይቲ ምዃንክን ዘይምዃንክን ግን ስቲል እስካብ ሕጂ ኣየረጋገጽኩን። ኣብ ልቢ ዝእሰር ቃል ኪዳን እውን እኮ ኣሎ። ጉድ። ኣነ እውን ናትኪ ጽቡቕ እየ ዝምነ። ምስ ሕጹይ ክንትተላሊና ኸኣ፣ I think it is good። ከላልየካ እየ። ብስራሕ ንደገ ከይዱ ነይሩ፣ ሕጂ ግን መጺኡ ኣሎ። ኣብዚ ኤርትራያን ኤርላይን እዩ ዝሰርሕ። ንዓኻ ሕጽይቲ ከነማጽኣልካ? ተጌርክዮ ዶ? ፕሊስ ሳሚ፣ ከምዚ ከማኺ ምህርቲ ለባም እንተላ? ጉድ። ወይ ዘወር ኣይብልካን ኮይንካ ኣብዚ ከተማ እምበር። ደሓን ዳር ድኾና ከመይ ዝበላ ሽኮርናታት ደኣ መሊአን። ዕጫ በዓል ነብያት ደኣ ከይወርደን እምበር። ናበይ? ኣይትፈልጥንን ኢኺ፣ ካብ ኣሜሪካ እየ። ምሳኺ ጉዳይ ስለ ዘለኒ እየ ደዊለልኪ። እንታይ ጉዳይ? ተጋጊኺ ከይትኾኒ ዝሓፍተይ፣ ናይ መን ዲኺ ደዊልኪ? ሳባ እንዲኺ ትበሃሊ። ኣብ መገዲ ኣየር ትሰርሒ? ኣነ ኣይፈለጥኩን፣ ንስኺ ግን ፈሊጥክኒ ኣለኺ። ኣነ ነብያት እበሃል። ምቕማጠይ ካሊፎርንያ። ይኣኽለኪ ዶ ንግዚኡ? ነቲ ኣብ ጎንኺ ዘሎ መልኣለይ በል። መን ኣብ ጎነይ ዘሎ? ዮሴፍ። ዮሴፍ? ምሳኺ ነይሩ ኣይፈልጥን። ዮሴፍ ምሳይ ዘየለ ሕጂ? እሞ ብዛዕባይ ኣዕሊሉልኪ ይፈልጥን? ብዙሕ መዓልቲ ኣሎ። ነብያት ትበሃል ሰበይቲ ከም ዘላቶ ኣይትፈልጥን? ንሱ ደኣ ብወግዒ ዝተመርዓ ሰበይቲ ኣላቶ። ብወግዕታት እምበር፣ ተጠንቀቒ። ሓፍተይ፣ ዝበለጥኪ ዘይብልኪ እባ ብዙሕ ግድን ኣይትዛረቢ። ሓፍቲ ዘይብልኪ ትረፊ። እሞ ንዓይ ዘይትፈልጥኒ? ተርእዮ እንተትርእዮ ምስኪን ምስኪን ሰብ እዩ ክነግረኪ ይክእልኒ። ዋኒታ ልብኺ ወሲድዋ ኣሎ ማለት እኮ እዩ። እንተ እዋን ልቡ ፈቲሽኪ ደኣ ምስኪን ዝኾነ። ፈትሸ ፈትሸያ ንዮሴፈይ ሲርየስ። መጀመርያ ብዛዕባ ገዛና እንድዩ ሓቲትኒ። ኣነ ኸኣ ተኸቢ ልዕል ኢለዮ። ጓል 4 ዓመት ከለኹ ኣምሓራ ናብ ዓድና መጺኦም ዓዲ ምልእቲ ሃዲምና። ኣደይ ንዓይ ሓዚላትኒ ኣብ ሓደ ጎቦ ደይባ። ኣብቲ ጎቦ ነፋሪት ሰባት ስለ ዝረኣየት ቦምባታት ኣብ ልዕለና ክትዕልቦ ጀሚራ። ሽዑ ሰባት ከም ዝነገሩኒ ቀበር ኢልና። ኣደይ ምስክነይቲ ርእሳ ተፈሊጻ ሞይታ። ኣነ ኸኣ ብስንባደ ብሕቑፋ ውትፍ ኢለ ስሒቦም ከውጽኡኒ ከለዉ ምሉእ ነብሰይ ብደም መርኣይ ኣይነበረንን እንተበልኩ ከምዛ ቆልዓ እኳ እዩ ነቢዑ። መሶብ ተቐቢልኪ ትኾኒ እምበር። ግናይ ኣይትላገጽ እንዶ። ጸጸኒሑ ኣኽ ኢትዮጵያ ይብል እሞ ይነብዕ። ኣነ ኸኣ ናይቲ ሽዑ ዝኣተወኒ ስንባደ ይትረፍ ተኹሲ ናይ ነፋሪት ክሰምዕ ማዕጾ ገምተ ኢለ ልበይ ምሽት ዝብል ተበልኮስ ኣደንጊጸ እየ ክመውት። ምድንጋጽ ጥራይ ድዩ ወላ ተስፋ ኣለዎ እዩ? ማለትኪ? ማለተይ ንሓዋሩ። ንሓዋሩ እሞ ዘይተጸበየ ምስ ረኸበ ብጣዕሚ እዩ ተሓጒሱ ዘሎ። ዘይተጸበየ? ወፍየሉ ማሕዘይ። በቃ ደፊርኪ ሂብክዮ? ሂበዮ። ዋጋ ናይቲ ልግስኸ? ክምርዓወኪ ኢሉኒ ኣሎ። ሲርየስ? ናይ ብሓቂ። ከይትገድፍዮ። ኣብ መዛጋጃ ቤት መርዓ ክንገብር ኢና ሕጽር ዝበለ ይብለኒ ኣሎ። ከይትገድፍዮ መሓዛይ። ብህይወት ክተላግጺ ከይከይድ። እዚኣቶም ኣይእመኑን እዮም። እስ ረጊጸ ኣጆኺ። ጽቡቅ ገይረ ፈሊጠ። መጀመርያ ዓዲ ክንከይድ ኢና ነቦኺ ክንበጽሖም። ብድሕሪኡ ከኣ ኣስመራ መጺና ሓጺር መርዓ ንገብር ይብል ኣሎ። ድሕሪ መርዓኸ? ድሕሪ እንዲ ደኣ እቲ ቀንዲ ቁም ነገር። ክወስደኪ ቃል ኣትዩ? ኦፍ ኮርስ። ጊቭ ሚ ፋይቭ። ተዓዊትክኒ እንዲኺ ደኣ መሓዛይ። ከምኣ እያ ዓለም። ስምዒ እንዳ ሃኒተይ። እየ ኤዱ ሽኮር። ዮናስ ደኣ ረኺበዮ እንድየ ነይረ። ዮናስ፣ ዮናስ? ዮናስ ከ? ኣበይ ረኺብክዮ? እቲ ናይ ሃገራዊ ኣገልግሎት ዩኒፎርም እንዲ ገይሩ ከጸብቐሉ ተትርእዮ ማራ እዩ ዘኒጡ ዘሎ። ምስ ፋሚሊ ናብቲ ማይ ስርዋ ክንናፈስ ኢልና ምስ ከድና እየ ረኺበዮ። ምስ ኣዕሩኽቱ የዕልል ነይሩስ ኣነ ኸኣ እሱ ድዩ ኣይንሱን ኢለ ተጠራጢረ። ኣለሊኒ ፍሽኽ ምስ በለ ግን ተሓናኒቕካ ተሰዓዓም ኢልካ እዩ። ተጠንቀቒ መሓዛይ፣ ኩሉ ነገር ሰሚዕዎ እዩ ዘሎ። ዋእ፣ ከም ቢንቶ ቀጣን ስጋረት ክትጥቀመሉ እንተደልያ ደሓን። ተዘይኮይኑ ስናን ትንፋሳን ኣብ ኢዳ ከዕሙኻ እየ ድብለኪ ዘሎ። ውይ፣ ዮናስ ክሳብ ክንደይ ከም ዝፈትዎ ስለ ዝፈልጥ እኮ እዩ እዚ ኩሉ ዝህድድ ዘሎ። ተጠንቀቒ፣ ሎሚ ክንደይ ውጉኣትን ጀጋኑን ዝረኣየ ንዓኺ ምቅባጽ ቀሊል እዩ። እንታይ እሞ ክገብር? ብዙሕ ግዜ ንሱ ክረኽበኒ ፈቲኑ፣ ኣነ ግን ክረኽቦ ኣይደለኹን። መመሊሰ ተረሓቕክዎ ከኣ ስቕ ኢሉ ፈትወኒ። ሓደ ግዜስ ሓንቲ ዓባይ ሰበይቲ ኣብቲ እንዳ ኣኮይ መጺኤን እንታይ ኢለናና መስለኪ? ተጠንቀቓ እትን ደቂ ሎሚ። ኣወዳት ሎሚ ቀልጢፍካ ክፍት ተቢልካሎም መናዋት እዮም። ክብሪ ናይታ ወርቅና ምእንቲ ክርድኦምሲ የማን ተበሉ ጸጋም፣ ጸጋም ተበሉ የማን እንዳበልክን ሕልል ተቢልክንኦም እዮም ዝፈትዉኽንን ዘኽብሩኽንን ኢለናኒ። ሓቀን እየን ግን ምስዚ ንዮናስ ዝገበርክዎ ከረኣእዮ ከለኹ ስቕ ኢሉ ተረሓቕክዎ ስቕ ኢሉ ፈትወኒ። ሕጂ ከኣ ዋላ ምስ ካልእ ሰብ እንዳኸድኩ ክትምለሰኒ እያ ኢሉ ይፈትወንን የኽብረንን ኣሎ። ንስኺኸ? ኣነ ከማን ይፈትዎን የኽብሮን እየ። እታ ንዑ ዝኸላእክያ ግን ንኻልእ ሰብ ኢኺ ሂብክያ። ቢዝነስ፣ እዚ እኮ ንቢዝነስ ስለ ዝገበርኩ እምበር ንፍቕሪ ኢለ ዝገበርኩ ነገር ኣይኮነን። ስለዚ ዮናስ በቲ ቢዝነስ ክከሓስ እዩ ማለትኪ ድዩ? ኦፍ ኮርስ። እዞም ማያይ ድንግልና ምስ ረኸቡ እዚ ዘይበሃል እምነት እንድዮም ኣሕዲሮም ዘለዉ። ኣሜሪካ እቱ ምስ በልና ግን የቐንየልና እያ ስለቲ ምድግጋፍኩም ክትብልዮም። ኣይትዓሹ፣ እሱ ጽን ኢልካ እዩ። መጀመርያ ንዓኽን ንዮናስን እየ ዝወስደኩም። ኣነ ኣብቲ ሊስት ኣትየ ድየ? ግድን። ቴንኪዩ መሓዛይ፣ ቴንኪዩ።